ኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ ይዝልፈኒ። ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣይ፣ ህልም እኮ እዩ ዝብለኒ። ኣዕጽምትና። ኣዕጽምትና ኣብ ላዕሊ። ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሄር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይተኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጥራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን፣ መዕቆቢ ሰኣንኩ። ንነፍሰይ ግዲ ዝገብረላ የልቦን። እግዚኣብሔር ናባኻ ኣእዌኹ፣ ንስኻ መዕቆብየይ፣ ኣብ ምድሪ ሕያዋይ ግደይ ኢኻ። ኣብ ብዙሕ መከራ እየ Praise ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎጉተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማህሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ኣሜን። ሃሌሉያ። Praise the Lord, O my soul. I will praise as the Lord in my life. I will sing praise to my God as long as I exist. Do not trust the princes, nor in the children or men, in whom there is no salvation. Their spirit shall go forth, and they shall return to the earth, their earth. In that day all their thoughts shall perish. Blessed is whose helper is God of Jacob, whose hope is in the Lord his God, who made heaven and earth, the sea, and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down, the Lord gives wisdom to the blind, the Lord loves the righteous, the Lord preserves the stranger, he relieves the orphan and the window, but he will destroy the way of the sinner. The Lord shall reign forever. Your God, O Zion, from generation to generation. Hallelujah. ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጫዊት ከዋኽብትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸግኡን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስፍሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዮ። ንበረድ ክልተ ሸኪም። ኦኬ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሃውን በረድን ኣሳይታን ግመን ቃሉ እተስልጥ ህቦብላን፣ ኣቱም ኣክራንን ኮረቢትን ኩልኹም፣ ፈረይቲ ኣዕዋምን ጸድታት ኩልኹም፣ እግዚኣብሔር ኣራዊትን ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን፣ መሳፍንትን ኩላትኩም ፈረይቲ ምድርን፣ ኣጉባዝን ጎራዙትን፣ ዓበይትን ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣለዉ። ሃሌሉያ፣ ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ ወጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ "ኦ ጐይታይ፣ እቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ነቢያት። መዋእል ሰብ ዘይውዳእ። እዚ ዓለም እዚ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዓን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራታይ ደቂሰ ዘለኹ፣ ኣብ ህይወተይ እውን ዘይጉዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱ ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱም ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ኣሜን። ኣሜን። ሃሌሉያ። ኣሜን። ባሽ። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድኃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መቆምየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እሞ መሃረንን ንነፍሰይ ኣድህና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑኣት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ልዑል ጎይታ፣ መምህር፣ ኦ ልዑል ጎይታ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቅለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ንወልድን ንመንፈስ ቅዱስ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ጡብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። We exalt you. We exalt you, Mother of the true light. We glorify you, O Saint, the O you who are without sin, Lord, have mercy on us. O you. It's not in here. Just do this one. We exalt you, the Mother of the true light. We glorify you, O Saint, the Mother of God, Theotokos, for you brought forth unto us the Savior of the whole world. those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ምሓረና። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን እቲ ፍቑር መፍቀሪ ሰብ ዝኾነ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለመ ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለትሩስ እግዚኦ ምሕረትከ ላዕሌነ ወብርሃነ ገጽከ ላዕለ ነፍስነ። ይምጻእ ምሕረትከ ዘያይ ዘያስተፌሥሐነ። ዕቀበነ እግዚኦ እምኵሉ እኩይ ወእምኵሉ ስሕተት ተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ። እስመ ለዘኒ ስሕተ አንተ ትክል መይጦቶ መንገሌከ ወንሰግድ ለከ ውስተ አዕጻዳቲከ ዘኢይትኌለቍ። እስመ አመ ዕለተ ጸራኅነ ኀቤከ አንተ ትሰምዓነ ወትጸውር ለነ ወትጸውር ለነ ድካመነ ወትትዔገሠነ ኃጢአተነ እስመ መሐሪ አንተ እግዚአብሔር አምላክነ። ጸልዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ኃይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሰላም ለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ አንተ ክመ ወልደ አብ ኄር ዘአስተርአይከ ውስተ ዓለም ከመ ትስቂ ወትሕፅን እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ። እስመ አንተ ትሁብ ሠናያተ ለኅሩያኒከ ወትጼጉ መድኃኒተ ለሕዝብከ ወፈቀድከ ታስተርኢ አስተርአይከ። ወመኑ አምላክ መሐሪ ወቅዱስ ዘከማከ ወተሣሃለነ በከመ ዕበየ ሣህልከ ወከመ ብዝኃ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እተንብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ መንደልሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ለዓለም ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ማሕፀና በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ለሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለዉ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ቍርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ተሳሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ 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 ተሳሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠቅለልከ በአድርዕት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። የማነ አምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘኀፀብከ እግረ አርዳኢከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአኀዙከ አይሁድ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአሠሩከ ድኅሪተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘጸፍዑከ መልታሕቴከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ ዘአስተቄጸሉከ ወሀብከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስምዓ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህለ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእም ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ እንተ ዘኪረከ ዘትካት። በምሕረትከ እስመ መሐሪ አንተ ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ተሣሃሊ ዘውስተ አድኅኖ። ተሣሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌ። ወይእቲ መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት ነፍስየ በእግዚእየ ወአምላኪየ። አምኃ ነፍስየ እምኵሉ ምግባረ እኩይ ኣድኅና። ምሕረት። አምኃ ነፍስየ። ኀበ ንጉሥ ስብሐት። አምኃ ነፍስየ በእግዚእየ ወአምላኪየ። አምኃ ነፍስየ እምኵሉ ምግባረ እኩይ ኣድኅና። ኀበ አምላከ ምሕረት። ኀበ ንጉሠ ስብሐት። አምኃ ነፍስየ በእግዚእየ ወአምላኪየ። አምኃ ነፍስየ እምኵሉ ምግባረ እኩይ ኣድኅና። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዚ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን። ወተስፋ ቅቡፃን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። በከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምሠርክ እስከ ነግህ። ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ። ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላምከ ሀበነ ወማእከሌነ ወሚጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ ንትፌሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናሃ ክልኤቲ ላቲ ይደሉ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። ክርስቶስ። በእንተ ማርያም መሐረነ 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 ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። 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 በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ሰንበት መሐረነ መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። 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 ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሣህሉ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ ስረይ ለነ ኃጣውኢነ። እግዚኦ አዕርፍ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ ዕቀባ። እግዚኦ አዕርፍ ነፍሰ አገልገልቲከ ወአእማቲከ። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ጳጳሳቲነ መቃርዮስ ወሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ኣውደ ዓመትና ባርኸልና፣ ቀድሰልና። እዚ ዘመን እዚ ብምሕዳስ ሓሳብና እንልወጠሉ፣ ብፍቓድና ዘይኮነ ብፍቓድካ እንነብረሉ፣ ከም ሓሳብና ዘይኮነ ከም ሓሳብካ እንነብረሉ ዘመን ግበረልና። መፍረዲና ዘይኮነስ መጽደቒና፣ ናባኻ መምለሲ፣ መገድኻ መትሓዚ፣ ዘይገበርናዮ ድማ መፈጸሚ ዓመት ግበረልና። ቅዱስ እግዚኣብሔር ኣምላኽና፣ ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ከምቲ ንሱ ዘስመረካ ክነስምረካ እስኻ ሓግዘና። ስሙ ክንጽውዕ ከለና፣ ኣሰሩ ክንክተል፣ ግብሩ ክንገብር፣ እሱ ዝሓለፎ ክንሓልፍ፣ ንዕኡ ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ዝተፈላለየ ነገር ዓለምና ትህወኽ ዘላ ድማ ሰላምን ህድኣትን ርግኣትን ኣውርደልና። ነቶም ብምንቅጥቃጥ መሬት ኩሎም ህይወቶም ዝሓለፈ ናይ ነፍሲ ዕረፍቲ ሃቦም። ነቶም ቆሲሎም ዘለዉ ቁስሎም ፈውስ፣ ነቶም ቤት ስኢኖም ዘለዉ ድማ ጽላል ኩኖም። ቅዱስ እግዚኣብሔር ኣምላኽና ውግእን ወረ ውግእን ኣርሕቐልና። ሕሙማን ፈውሰልና፣ ሕዙናን ኣጸናንዓልና። ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ መሐረነ ስሉስ ቅዱስ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ንስኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ እዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ከይረኣዩን፣ እዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ከይሰምዑን፣ ናታትኩም ግና ዝርእያ ኣዒንትኹም ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ወቀተሉ ፈላሴ ወይቤሉ ኢይሬኢ እግዚኣብሔር ወኢየአምር አምላከ ያዕቆብ። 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 ወቀተሉ ፈላሴ ወይቤሉ ወኢያብሕር ወኢያአምር አምላከ ያዕቆብ። ወቀተሉ ፈላሴ ወይቤሉ እግዚአብሔር ወኢያአምር አምላከ ያዕቆብ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ፣ ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ መንፈስካ ምርሓና፣ ብሓይልኻ ደግፈና፣ እቲ ዝንበብ ቃልካ ድማ ንዓና እዩ እሞ፣ ነዚ ዓመት እዚ ኣምላኽና ብሓድሽ ልቦና፣ ብሓድሽ መንፈስ ከም ቃልካ እንነብረሉ ዓመት ግበረልና። ከም ድሌትና ዘይኮነስ፣ ከምቲ ንስኻ እትደልየና ኮይንና ክንመላለሰሉ ነዚ ዓመት ብምሕዳስ ሓሳብና ክንልወጠሉ፣ መንፈሳውያን ሰማያውያን ክንመስለሉ እምበር፣ ንዓለም መሲልና ኣምላኽና ነቲ ዝሃብካና ንኽብሪ ዝኸውን ከይንኸስረሉ እስኻ ሓግዘና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየነ አወፈይኩከ ያፌት። መንግስተ ሰማያት ቀሪባ እያ እሞ እመኑን ተነስሑን። ወንጌል ሉቃስ ምዕራፍ 9 ካብ ካብ ፍቕዲ 7 ክሳብ 11። ሄሮድስ በዓል ርባዕ ሽመት ነቲ ብእኡ እተገብረ ነገር ሰሚዑ ተወላወለ። ሓያሎ ሰባት ዮሃንስ ካብ ምዉታት ተንሲኡ ይብሉ ነበሩ እሞ፣ ገሊኦም ኤልያስ ተራእዩ፣ ገሊኦም ከኣ ካብቶም ቀዳሞት ነቢያትሲ ሓደ ተንሲኡ እዩ በሉ። ሄሮድስ ከኣ ንዮሃንስ ኣነ ርእሱ ኣሰይፈዮ ነይረ። እዚ ብዛዕባኡ ከምዚ ዝበለ ነገር ዝሰምዕ ዘለኹ ደኣ መን እዩ በለ። ክርእዮ እውን ይደሊ ነበረ። ሃዋርያት ድማ ምስ ተመልሱ ዝገበርዎ ዘበለ ነገርዎ። ንበይኖም ድማ ናብ ጽምዊ ቦታ ኣብ ጥቓ ቤት ሳይዳ እትበሃል ከተማ ምስኡ ወሰዶም። እቶም ህዝቢ ኸኣ እዚ ሰሚዖም ሰዓብዎ። ንሱ ድማ ተቐበሎም፣ ብናይ መንግስቲ ኣምላኽ ከኣ ነገሮም። ምሕዋይ ንዘድልዮም እውን ኣሕወዮም። ካብ ኦሪትን ነቢያትን። ካብ ኦሪትን ነቢያትን ሓንቲ ቃል ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሀሉ ማእከለ ወማእከለ ኩሉ፣ የሀሉ ምስሌ ወምስለ ኩልክሙ ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን። ሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኵትዎ ለአምላክ። መድሓን ነፍስናን ዝኾንካን ዘይትልወጥ ንኣኻና መሰረተ ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ጠፍአ። ነቲ ዝጠፈረለኻዮ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ ወቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርእን ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓልን ግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ንታምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና ኩሉ ኣምላኽና ንስኻ እትሪኦ፣ ንስኻ እትቕበሎ ግበረልና። መዓት ዘቑርር፣ ምሕረት ዘውርድ፣ ወፊርና ክንኣቱ ድማ እግዚኣብሔር ኣምላኽና ጽላልካ ዘውድቕ ግበረልና። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ነገር ቀይረልና። ነቶም ብምንቅጥቃጥ መሬት፣ ብውግእ፣ ብውሕጅ፣ ብንፋስ፣ ብተፈላለየ ነገር እግዚኣብሔር ኣምላኽና ህይወቶም ዝሰኣኑ ነፍሶም ተቐበል፣ ኣካሎም ዝጎደለ ስባሮም ጸግን፣ ቤት ዝሰኣኑ ቤት ኩኖም። ንሕና ድማ እግዚኣብሔር ኣምላኽና ነዚ ኩሉ እናረኣና ነዚ ሂብካና ዘለኻ ሓድሽ ዓመት ብሓድሽ መንፈስ ብሓድሽ ልቦና ጽባሕ ንኾኖ ኣይንፈልጥን ኢና እሞ ክንጥቀመሉ፣ እቲ ግዜ ዘይኮነ ክጥቀመልና፣ ነቲ ንግዜ ንሕና ክንጥቀመሉ፣ ብምሕዳስ ሓሳብና ክንልወጠሉ፣ ኣብ ክንዲ ነዛ ፈራሲት ዓለም ንዓኻ ክንመልሰሉ፣ ናብ ሰማይ ክንመስለሉ፣ ናብ ሰማይ ክንጥምተሉ ንስኻ ሓግዘና። ኣሜን። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ እግዚኣብሔር፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ቦታ ኾንኩም በዚ መራኸቢ ብዙሃን ነዚ ናይ ጸሎተ ምህልላ ምሳና ደምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣውደ ዓመትና ይባርኸልና፣ ይቐድሰልና። ናይ ቅዱስ ዮሃንስ መጥምቅ በረኸት ረድኤት ይኽፈለና። እዚ ሓድሽ ዓመት ድማ ንሕና እንሕደሰሉ፣ ንሕና እንልወጠሉ ይግበረልና። ኣምላኽና ዓመት ኣፈጺሙ ናብዚ ሓዳስ ዓመት ኣሳጊርና ኣሎ እሞ፣ ናይ ኣምላኽ እንኾነላ፣ ንፍቓድናን ንድሌትናን ንሓሳብናን ቀቲልና፣ ብፍቓድ ኣምላኽ፣ ብሓሳብ ኣምላኽ፣ ብድሌት ኣምላኽ እንነብረላ ዓመት ይግበረልና። ከም ፍቓድ ኣምላኽ ተነቢርናሉ፣ ከም ድሌት ኣምላኽ ተተመላሊስናሉ፣ እዚ ተዋሂብና ዘሎ ንምንታይ ማለት እዩ? ንበረኸት እዩ፣ ንህይወት እዩ፣ ንዘለኣለማውነት መውረሲ እዩ። እንተ ደኣ ብፍቓደይ፣ ብድሌተይ፣ ብመገደይ እየ ክነብር ኢልና ግና፣ እዚ ዓመት ወይ እዚ ተዋሂብና ዘሎ እንታይ እዩ? ዕዳ እዩ ማለት እዩ። እሞ ከምቲ እግዚኣብሔር ዝደልየና ኮይንና ክንነብረሉ ኣምላኽና ንኹልና ይሓግዘና። እዛ ዕለት እዚኣ ዋላ እኳ ትማሊ ቅዱስ ዮሃንስ ኢልና እንተኽበርና፣ ምስ ሓድሽ ዘመን ከጸጋግዕዎ ኣቦታትና ከምኡ ሰሪዖሞ። እታ ቀንዲ እዛ ዕለት እዚኣ ግን ዮሃንስ መጥምቅ ክሳዱ ብሞት ብሴፍ ዝተመትረላ መዓልቲ እያ። እሞ በረኸቱ ረድኤቱ ምስ ኩልና ይኹን። ዮሃንስ ክንዝክር ከሎና፣ ከምቲ ኣቦና ኣቦይ ቀሺ ዮሃንስ ትማሊ ዝመሃረና፣ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ብናይ ልደት ስጋ ልደት ብ6 ወርሒ ካብ ጎይታ ይዓቢ እዩ። ቤተ ክርስቲያንና ንዮሃንስ መጥምቅ እንታይ ኢላ እያ ትጽውዖ? ነብይ ወሃዋርያ እያ ትብሎ። ናይ ነቢያት መወዳእታ፣ ናይ ሃዋርያት ድማ መጀመርታ። ዮሃንስ ካብ ክጽነስ ኣትሒዙ ኩሉ ነገሩ እንታይ እንተ ደኣ ኢልና ድንቂ እዩ። ስሙ ሰብ ኣይኮነን ኣውጺሉ። ስሙ እቲ ንብስራት ካብ እግዚኣብሔር ዝተላእኸ መልኣክ እግዚኣብሔር ቅዱስ ገብርኤል እዩ። ዘካርያስ፣ ጸሎትካ፣ ምጽዋትካ ኣብ ቅድሚ ኣምላኽ ተሰሚዑ እሞ፣ ሰበይትኻ ኤልሳቤጥ ወዲ ክትወልደልካ እያ። ብልደቱ ድማ ብዙሓት ክሕጎሱ እዮም። ስሙ ድማ ዮሃንስ ክትሰምዮ ኢኻ። ንብዙሓት ድማ ናብ ኣምላኾም ክመልስ እዩ ኢሉ። እቲ ታሪኽ ዓቢ እዩ። ግን ዮሃንስ ን144 ዝኣኽሉ ህፃናት ንክርስቶስ ክረክብ ኢሉ ንጉስ ሄሮድስ ክቐትሎም ከሎ፣ ክቕንጽሎም ከሎ፣ ንካህን ዘካርያስ ድማ እቶም ልኡኻት ኣበይ ኣሎ ወድኻ እዮም ኢሎሞ። ንወዳ ሓቢኣቶ ኣዴና ኤልሳቤጥ፣ ካህን ዘካርያስ ግና ኣብ ቤተ መቕደስ ምእንቲ ወዱ፣ ምእንቲ ዮሃንስ እንታይ ዝኾነ እዩ? በጃ ዝኾነ፣ ምእንቲ ወዱ ኣብ ቤተ መቕደስ ዝተቐትለ እዩ። ዋላ ሽዑ እኳ እግዚኣብሔር ክጥቀመሉ፣ እግዚኣብሔር ድማ ብዮሃንስ ገይሩ ዝገብሮ ነገር ስለ ዝነበሮ፣ ሽዑ እኳ ካብ ምትረት፣ ካብቲ ናይ ሄሮድስ ሞት እንተምለጠ፣ መወዳእታ ድማ ብመን እዩ መይቱ እንተ ደኣ ኢልና፣ ብንጉስ ሄሮድስ እዩ መይቱ ተቐቲሉ። ህይወት ዮሃንስ እንታይ እዩ ነይሩ እንተ ደኣ ክንብል ኮይንና፣ ጸራግ መገዲ፣ እቲ ቅድመይ ዝነበረ ድሕረይ ክመጽእ እሞ ንንስሓ ዝኸውን ፍረ ግበሩ እናበለ ቀይናን ይቕናዕ፣ ዝዓሞቐ ድማ ሰጥ ይበል። ኣነ ንንስሓ ብማይ የጥምቐኩም ኣለኹ፣ እቲ ድሕረይ ዝመጽእ ቅድመይ ዝነበረ ግና ብሓውን ብማይን ብመንፈስ ቅዱስን ከጥምቐኩም እዩ እሞ፣ ንንስሓ ዝኸውን ፍረ ግበሩ እናበለ ብማይ እናኣጥመቐ ክብሪ ጐይታ እናገለጸ እዩ ዝነብር ነይሩ። በዚ ዕለት እዚ ግና እቲ ነቢይን ሃዋርያን፣ እቲ ካብ ጽቡቕ ነገር፣ ካብ ብልዕ መስተ፣ ካብ ዘስክር ዝተሓርመ፣ ብዝሰኸረ ንጉስ፣ በዚ ዕለት እዚ ክሳዱ ብሴፍ ተመቲሩ። እንታይ ስለ ዝገበረ እዩ እንተ ደኣ ኢልና፣ ንጉስ ሄሮድስ ንሰይቲ ሓዉ፣ ሰይቲ ፊልጶስ ስለ ዘእተዋ፣ ሰይቲ ሓውኻ ከተእቱ፣ ሰይቲ ሓውኻ ከተውስብ ኣይተፈቕደካን ኢሉ ብንግስነቱ ከይፈርሖ፣ ብስልጣኑ ድማ ከይተሰከፈ፣ ሓጢኣት ትገብር ኣለኻ፣ ዘይግቡር ትገብር ኣለኻ፣ ዘይንቡር ድማ ትፍጽም ኣለኻ ኢሉ ንንጉስ ሄሮድስ እገንሖ፣ ይግስጾ ስለ ዝነበረ፣ ሓንቲ መዓልቲ ግና መቸም ንሓጢኣት ምቹእ ግዜ ትደልየሉ፣ ንጽድቂ ድማ ምቹእ ግዜ ትደልየሉ። ሄሮድያዳ ሓንቲ መዓልቲ፣ ምችእቲ መዓልቲ ንዮሃንስ ተጥቅዓሉ፣ ንዮሃንስ ድማ ካብ ገጽ ምድሪ ተጥፍኣሉ እንታይ ትጽበ ነበረት። ከምቲ ኣብ ወንጌላውያን ጽሒፎሞ ዘለዉ፣ ንጉስ ሄሮድስ ዕለተ ልደቱ ከኽብር ከሎ፣ ኣብ ናይ ክብሪ ቦታ ተቐሚጡ፣ ምስ መኳንንቱ፣ ምስ ሰበ ስልጣኑ ክሰቲ፣ ክጻወት ከሎ፣ ኣብቲ እዋን እቲ ጓል ሄሮድያዳ መጺኣ እንታይ ገበረት እዩ ዝብለና? ሳዕስዐት። ብሳዕሳዒታ ስለ ዝተሓጎሰ ድማ፣ ኩሉ ዝሓተትክኒ ክሳዕ ፍርቂ መንግስተይ እንተኾነ እውን እንታይ ክገብረልኪ እየ? ክህበኪ እየ ኢሉ ቃል ኣተወላ እሞ፣ ንሳ ድማ ኣብ ክንዲ እዚ እየ ዝደሊ ምባል ናበይ ከደት? ናብ ኣዲኣ ከደት። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንደቅና ጽቡቕ ምኽሪ ክንመክር። ምኽንያቱ ደቅና ናይ ምኽርና ውጽኢት፣ ደቅና ናይ ስራሕና ውጽኢት፣ ደቅና ድማ ናይ ናህና ኣተዓባብያ ውጽኢት እዮም። ናብ ኣዲኣ ምስ ከደት ኣዲኣ እንታይ ኢላታ? ስጋዕ ዝደለኽዮ ክገብረልኪ እየ ኢልኒ ምስ በለታ፣ ርእሲ ዮሃንስ መጥምቅ ቆሪጽካ ኣብ ሸሓኒ ኣብ ሒላብ ገርካ ሃበኒ በልዮ በለታ። ካብ ሕማቕ ምኽሪ የድሕነና። ሕማቕ ከይምከረና ኣምላኽ ይሓልወና። ሕማቕ ከይንመክር ድማ ኣምላኽ ይሓልወና። ብድሕሪ እዚ ከይዳ ንሄሮድስ ርእሲ ዮሃንስ መጥምቅ እየ ዝደሊ ምስ በለቶ፣ እፈትዎ ስለ ዝነበረ ሕጉስ ኣይነበረን። ግን ኣብ ቅድሚ እቶም ሰበ ስልጣን ስለ ዝመሓለ፣ ቃል ስለ ዝኣተወ ግና ርእሲ ዮሃንስ ቆሪጾም ክህብዋ ወተሃደራት ኣዘዘ እዩ ዝብለና። ካብ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ስለምንታይ እያ ን2000 ዓመት ከባቢ ዝኣክል ቤተ ክርስቲያን ምትረተ ርእሱ እናበለት ተኽብሮ፣ ተብዕሎ፣ ትዝክሮ ዘላ? ኣብ መዝሙር ዳዊት መዝሙር 116 ቁጽሪ 15 እንታይ እዩ ዝብለና? ክቡር ሞቱ ለጻድቅ በቅድመ እግዚኣብሔር፣ ኣብ ቅድሚ እግዚኣብሔር ሞት ቅዱሳኑ ክቡር እዩ። ዘይመውት የብልናን። ነዛ ዓለም ገዲፍዋ ዘይከይድ የብልናን። ግን እንታይ ገዲፍና ንኸይድ? እንታይ ታሪኽ ፈጺምና ንሓልፍ? ናይ ጻድቕ ሞትሲ ኣብ ቅድሚ እግዚኣብሔር ክቡር እዩ። እዚ ሞት እዚ ክቡር ሞት፣ እዚ መስዋእትነት እዚ ድማ ክቡር መስዋእትነት ስለ ዝኾነ እያ ቤተ ክርስቲያን ዓመት መጸ ብዓቢ ክብሪ ተብዕሎ። እሞ ንዮሃንስ ክንዝክር ከለና፣ ምትረተ ርእሱ ከነስተንትን ከለና፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና እንታይ ክንከውን? ህይወት ዮሃንስ መጥምቅ ክህልወና። ከምቲ ዮሃንስ ዝነብሮ ዝነበረ ንሕና ድማ ክንነብር። ሎሚ እኮ ዝገንሕ ዝግስጽ እዩ ተሳኢኑ፣ እንታይ ደኣ ዘቀባጥር። ኣብታ ሓንቲ ክፋል ናይ ኣቡነ እንጠንዮስ ክዛረቡ ከለዉ፣ እሞ እንታይ ይግበር ትብሉና ኣለኹም? መንግስትና ኢልና እዩ፣ መንግስትና ዝበለና ኢና ንገብር እዮም ኢሎም። እዚኦም እዮም ዝመስሉ ኣቦታትና። ዮሃንስ ግና ኣቦና ቅዱስ እንጠንዮስ ግና ንዮሃንስ መሲሎም እዮም ሓሊፎም። ምኽንያቱ ዮሃንስ ነቲ ዝፍራሕ ዝነበረ ንጉስ ሄሮድስ ኣይፈርሖን። ብመንግስትነቱ የኽብሮ። ካብቲ ሓላፍነቱ ወጻኢ ክገብር ከሎ ግና ዓገብ ኢልዎ። ንዮሃንስ መጥምቅ ዝመስሉ ዓገብ ዝብሉ፣ ዝገንሑ፣ ዝግስጹ ኣብ ዘመንና ኣቦታት ክህበና ድማ ክንጽሊ ግብኣና። ሎሚ ኩልና መቃባጠርቲ ኮይንና፣ ሰብ ክቐትሉ፣ ሰብ ክዕምጹ፣ ፍትሒ ከዝብሉ፣ ሕማቕ ክገብሩ ከለዉ ክንገንሕ፣ ክንግስጽ፣ ዓገብ ክንብል ዝግብኣና እናረኣና ዕጉራት፣ እናሰማዕና ድማ ጸማማት ኮይንና። እሞ ንዮሃንስ ክንዝክር ከለና ግብሪ ዮሃንስ ክንገብር፣ ኣምላኽና እቲ ንዑ ዘጽንዐ ንዓና ከጽንዓና፣ ከምቲ ንሱ ክሳዕ ሞት እሙን ኮይኑ ዝተረኽበ፣ ክሳዕ ሞት እሙናት ኮይንና ክንርከብ ኣምላኽና ንዓና ድማ ይሓግዘና። ከምኡ እውን ኣብ መዝሙር 112 ቁጽሪ 6 እንታይ እዩ ዝብለና? ዝክረ ጻድቅ ለዓለም ይህሉ፣ መዘከርታ ጻድቕሲ ንዘለዓለም ይነብር። ስለ ቃሉ ኣምላኽና ምስጋና ይብጽሓዮ። ኩሉ ግዜ ዝዝከር፣ ኩሉ ግዜ ብኽብሪ ዝጽዋዕ፣ ኩሉ ግዜ ድማ ቤተ ክርስቲያን ትዝክሮ እንታይ ስለ ዝኾነ እዩ? ጻድቕ ስለ ዝኾነ እዩ። መዘከርታ ጻድቕ ንዘለዓለም ይነብር። ምኽንያቱ ቤተ ክርስቲያን ትዝክሮ፣ ንሕና ንጽውዖ ዘለና ንምንታይ እዩ? መዘከርታ ስለ ዘለዎ። መዘከርትኡ መዘከርታ ሓቂ፣ መዘከርትኡ መዘከርታ ጽድቂ፣ መዘከርትኡ ድማ መዘከርታ ፍትሒ እዩ ነይሩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ካብ ዮሃንስ እንታይ ኢና እንመሃር? ምስዚ ሓድሽ ዘመን ኣተሓሒዝናን ምስ ናይ ዮሃንስ መጥምቅን ንሕና እንታይ ኢና እንመሃር? ብዙሓት ናብ ክርስቶስ ክስዕቡ ምስ ረኣይዎም፣ ኣብ መንጎ ክርስቶስን ኣብ መንጎ ዮሃንስን ጋግ ንምፍጣር ንዮሃንስ መጺኦም ሰባት እንታይ እዮም ኢሎሞ? ኩሎም ናበይ ይኸዱ ኣለዉ ኢሎሞ? ናብ ክርስቶስ እኸዱ ኣለዉ ኢሎሞ። ሎሚ ሓደ ቤተ ክርስቲያን ካባኻ ንላዕሊ ምእመናን እንድሕር ኣልዮሞ፣ ከመይ ጌርካ ነቶም ምእመናን ትብትን እዩ? ዮሃንስ ግና እንታይ ኢሉ? ከምኡ ምስ በልዎ፣ ሓጎሰይ ተፈጸመ፣ እሱ ክዓቢ፣ ኣነ ክንእስ ይግብኣኒ እዩ በለ። ክብሪ ንኣምላኽ ይኹን። ንክርስቶስ ኩሎም ክስዕብዎ ምስ ረኣየሲ፣ ሎሚ ሓጎሰይ ተፈጸመ፣ እሱ ክዓቢ፣ ኣነ ድማ ክንእስ ይግብኣኒ እዩ በለ። ነቲ ቀቅድሚኡ ዝጸርገሉ ዝነበረ መገዲ፣ ነቲ ዘዳልወሉ ዝነበረ፣ ነቲ ቅድሚኡ ዝነበረ፣ ድሕረይ ግና ክመጽእ እዩ እናበለ ዝምስክረሉ ዝነበረ፣ ሰባት ክስዕብዎ፣ ሰባት ክዓስልዎ ምስ ረኣየ፣ ሓጎሰይ ተፈጸመ። እሱ ክዓቢ፣ ኣነ ድማ ክንእስ ይግብኣኒ እዩ በለ። እሞ ንሕና ድማ ነዚ ሓዱሽ ዓመት እዚ ከም ዮሃንስ መጥምቅ እንታይ ክንብለሉ? ትሕት ክንብለሉ። ጽቡቕ ነገር ክንርኢ ከለና ክንሕጎሰሉ። ዘይንቡር ክግበር ከሎ ክንርኢ ከለና ድማ ዓገብ ኢልና ክንገንሓሉ። ከምዚ ተደይ ተጠቒምናሉ፣ እዚ ዓመት ንዓይ ንዓኹም እንታይ እዩ? ዕዳ እዩ። እሞ ኣምላኽና ንዮሃንስ መጥምቅ ክንመስል፣ ነቶም መራሕትኹም ዝነገርኹም ኣሰር እምነቶም እናተኸተልኩም እንታይ ግበርዎም? ሰዓብዎም እዩ ዝብለና። ኣብ ዕብራውያን ምዕራፍ 13 ቁጽሪ 7። እሞ ዮሃንስ እንታይ ይመስል ነይሩ? ንሕናኸ ከመይ ኣሎና? ዮሃንስ ብኸመይ ሓሊፉ? ንሕናኸ ንተዋህበና ግዜ ብኸመይ ነሕልፎ ኣሎና? ኣብ መጽሓፍ ምሳሌ ምዕራፍ 10 ቁጽሪ 7፣ መዘከርታ ጻድቕ ንበረኸት እዩ፣ ስም ረሲኣን ግና ይምሽምሽ ይብለና። እቲ ሓያል ኮይኑ ንዮሃንስ ዘሰየፈ ዝቐተለ፣ እሱ ድማ ብመን ተቐቲሉ? ብመልኣኽ እግዚኣብሔር ድማ ተቐዚፉ እኮ እዩ። እሱ መሽሚሹ ተሪፉ። ዮሃንስ ግና መዘከርታ ጻድቕ ንበረኸት እዩ። ኩሉ ግዜ ንበረኸት ክኸውን ድማ ንዝክሮ ነብዕሎ ኣሎና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ዓመት እዚ፣ እዚ ኣብ ዕድሜና ተወሲኽና ዘሎ፣ ንሕና ድሒንና ንሰባት ምልክት ድሕነት ክንኮነሉ፣ ንዮሃንስ መጥምቅ ክንመስለሉ፣ መገድና ከነቕንዓሉ እዩ። እዚ ዕለት፣ እዚ ዓመት እዚ ንዓና ዝወሃበና ዘሎ። ኣብታ ኣቦ ቀሺ ዘንበበልና፣ ሄሮድስ በዓል ርባዕ ሽመት ነቲ ብኡ እተገብረ ነገር ሰሚዑ ተዋላወለ። ምኽንያቱ ሕማቕ ተገርካ ኩሉ ግዜ ምንታይ ኢኻ ትነብር? ኣብ ጥርጥር ኢኻ ትነብር፣ ኣብ ምውልዋል ኢኻ ትነብር። ሓቂ ተገርካ ግን ዝመጸ ተመጸ ትዋላወል ዲኻ? ትጠራጠር ዲኻ? ኣይትጠራጠርን ኢኻ። እታ ኣነ ዘቕተልክዎ ድዩ ተሲኡ? እንታይ እዩ ነገሩ ኢሉ ኣብ ውልውል ኣትዩ። ምኽንያቱ ሕማቕ እንድሕር ገርካ ኣብ ዘይትድቅስ፣ ዝያዳ ኩሉ ድማ ኣብ ሰማይ ዘለዓለማውነት ድማ ስቓይ ኣሎ። እሞ መዘከርታ ጻድቕ ንበረኸት እዩ፣ ስም ረሲኣን ግና ይምሽምሽ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ንበረኸት ይምጽእና። ኣምላኽና ንበረኸት እዚ ግዜ ሂብና፣ እሞ ንበረኸት ንጠቐመሉ። ንዮሃንስ ንምሰለሉ። መገዲ ዮሃንስ ንሓዘሉ። እሞ መዘከርታና ንምንታይ ክኸውን? ንበረኸት ክኸውን። ንበረኸት ክኸውን። እቲ ኩሉ ጠንቂ ሄሮድያዳ ንጓላ ሕማቕ ምኽሪ ዝመኸረታ ድማ ንመኽሮ ንፍለጥ። ከምቲ ቀዲምና ዝበልናዮ፣ ደቅና ናይ መን ውጽኢት እዮም እንተ ደኣ ኢልና፣ ናይ ምኽርና ውጽኢት እዮም። ናይ ናህና ኣተዓባብያ ውጽኢት እዮም። ምኽሪ ኣዲኣ ሰሚዓ፣ ኣዲኣ ቅኑዕ ተትመኽራ፣ ነገር ምቐንዐ። እቲ ምኽሪ እቲ ግን ኩሎም ተጠቒሞምሉ ድዮም? ኣይተጠቕምሉን። ኩሎም ተጎዲኦምሉ። ኩሎም ኣብ ፍርዲ ኣምላኽ ወዲቖምሉ። ኩሎም ድማ ኩሉ ግዜ ኣስማቶም ብሕማቕ ድማ እዝከር ኣሎ። እሞ እግዚኣብሔር ኣምላኽና መዘከርታና ንበረኸት ክኸውን፣ ነዚ ተዋሂብና ዘሎ ዓመት ንዮሃንስ ክንመስለሉ። ስራሕ ዮሃንስ ክንሰርሓሉ። ንሓጢኣት ሓጢኣት፣ ንጽድቂ ጽድቂ፣ ንሰናይ ሰናይ፣ ንእከይ ድማ እከይ እንብለሉ ዘመን ይግበረልና። እዚ ዘመን እዚ ብኣገልግሎትና ኣምላኽና ዝሕጎሰሉ፣ በተሓሳስባና ተለዊጥና ነዚ ዓለም ዘይኮነስ ነቲ ሰማያዊ ኣቦና ንመስለሉ ዓመት ይግበረልና። ምኽንያቱ ንዝክሮ ዘሎና ዮሃንስ መጥምቅ ነዛ ዓለም ኣይመሰላን። ሄሮድስ ንጉስ ይፈትዎ ነበረ እዩ ዝብለና። ጽቡቕ ኣለኻ ተዝብሎስ ሚኒስተር ምገበሮ ነይሩ። ምኽንያቱ ናይ ዮሃንስ ዘረባ ክሰምዕሲ ይደሊ ነበረ፣ ይፈትዎ ነበረ እዩ ዝብለና። ክፈትዎ ከሎ ግን፣ ሓጢኣት ክገብር ከሎ ግና ይፈትወኒ ኢሉ ዮሃንስ ገንሖ እምበር ሸለል ኣይበሎን። ገሰጾ እምበር ኣየቀባጠረሉን። እሞ ዓለምና ከም ዮሃንስ ኣቦታት ክህበና እንታይ ክንገብር? ክንጽሊ። እዚ ዘመን እዚ ንሕና ናብ ኣምላኽና እንቐርበሉ፣ እቲ ግዜ ዘይኮነ ክጥቀመልና፣ ንሕና ነዚ ግዜ ክንጥቀመሉ፣ ከምቲ ጎይታ ዝደልየና ክንመላለሰሉ እግዚኣብሔር ይሓግዘና። ምኽንያቱ ዮሃንስ ከምቲ ዝተጸውዖ፣ ከምቲ ኣምላኽ ዝደልዮ፣ ከም ፍቓድ ኣምላኽ፣ ከም ትእዛዝ ኣምላኽ እዩ ህይወቱ ሓሊፍዎ። ጣዕሚ ነይርዎ ድዩ? ኣይነበሮን። ቆርበት እናተኸድነ እዩ ሓሊፍዎ። ካብ ምስ ሰብ፣ ካብ ኣብ ዓዲ ኣብ በረኻ ዘሕለፎ ህይወት ትበዝሕ። ኩሉ ግን ትእዛዝ ኣምላኽ ስለ ዝኾነ ብበረኸት ተቐቢሉ፣ ብበረኸት ድማ ወዲእዎ እዩ እሞ፣ ንሕና ድማ ነዚ ዓመት እዚ ብበረኸት ተቐቢልና ብበረኸት ክንውድኦ ኣምላኽና ጽላሉ የውድቐልና። በረኸት ቅዱስ ዮሃንስ ድማ ይኽፈለና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕኻ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። በአብ ወነአምን በወልድ፣ በወልድ። ነአምን በአብ ወነአምን በወልድ፣ በወልድ። ወነአምን፣ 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 ነአምን በመንፈስ ቅዱስ። ወነአምን፣ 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ፣ በወልድ። ነአምን በአብ ወነአምን በወልድ፣ በወልድ። ወነአምን፣ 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 ነአምን በመንፈስ ቅዱስ። ወነአምን፣ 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ፣ በወልድ። ነአምን በአብ ወነአምን በወልድ፣ በወልድ። ወነአምን፣ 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 ነአምን በመንፈስ ቅዱስ። ወነአምን፣ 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 ነአምን በመንፈስ ቅዱስ። ሓደ መዝሙር። አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ መኒነከ፣ መኒነከ፣ መኒነከ አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ አብያተ ዘውቅሮ፣ መኒነከ፣ መኒነከ፣ መኒነከ ኣብያተ ዘውቅሮ። መኒነከ፣ መኒነከ፣ መኒነከ ኣብያተ ዘውቅሮ። እሳተ ነዳዲ፣ እሳተ ነዳዲ፣ እሳተ ነዳዲ፣ እሳተ ነዳዲ፣ እሳተ ነዳዲ፣ እሳተ ነዳዲ፣ ዮሃንስ፣ ዮሃንስ፣ ዮሃንስ እሳተ ነባቢ። ዮሃንስ፣ ዮሃንስ፣ ዮሃንስ እሳተ ነዳዲ፣ እሳተ ነባቢ። እሳተ ነዳዲ፣ እሳተ ነዳዲ፣ እሳተ ነባዲ፣ እሳተ ነዳዲ፣ እሳተ ነዳዲ፣ ዮሃንስ፣ ዮሃንስ፣ ዮሃንስ እሳተ ነዳዲ። ዮሃንስ፣ ዮሃንስ፣ ዮሃንስ እሳተ ነባቢ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ቅዱስ እግዚኣብሔር ኣምላኽና፣ ስለ እትሰምዕ፣ ሰሚዕኻ ድማ ስለ እትምልስ፣ ሰሚዕኻ ድማ ስለ እትህብ፣ ስለ እትምሕር ኢና ኣብ ቤትካ ተረኺብና፣ ኣብ ዘዘለናዮ ኮይንና ንዓኻ ንልምን፣ ንዓኻ ንጽውዕ ዘለና እሞ፣ ኣምላኽና፣ ከምቶም ዝሰማዕኻዮም ስምዓና። ኣሜን። ቅዱስ እግዚኣብሔር ኣምላኽና፣ ሰሚዕኻ ድማ መዓት ኣቑረልና። ኣሜን። እዚ ኩሉ ብዓለምና እንሪኦ ዘለና ብምንቅጥቃጥ ምድሪ፣ ብውሕጅ፣ ብንፋስ፣ ብውግእን ወረ ውግእን፣ ብጥምየት፣ ብጽምኢ፣ ሰባት ከም ቆጽሊ ዝረግፉ ዘለዉ፣ ሰባት ድማ እግዚኣብሔር ኣምላኽና ኣብ ስቓይ ኣብ መከራ ዝወድቁ ዘለዉ፣ ነዚ ኩሉ ንስኻ ፈውሲ ኣለካ እሞ፣ ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ነቶም ዝዓረፉ መንግስትኻ ኣውርሶም። ኣሜን። ቆሲሎም ኣብ እህህታ ኣብ ስቓይ ዘለዉ ድማ ስባሮም ጸግን። ኣሜን። ቁስሎም ዘንን። ኣሜን። ስቓዮም ኣቕልል። ኣሜን። ሕማሞም ፈውስ። ኣሜን። ጽላል ስኢኖም ዘለዉ ጽላል ኩኖም። ኣሜን። ድራር ስኢኖም ዘለዉ ድማ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ኣምላኽና፣ ንሕና ድማ ነዚ ኩሉ እንሪኦ ዘለና ሓደጋታት ድማ ከነስተባህለሉ፣ ነዚ ሂብካና ዘለኻ ዓመት፣ ምኽንያቱ ዝቕመጥዎ ገዛ መቓብሮም ኮይኑ ኢና ንርኢ ንሰምዕ ዘለና እሞ፣ ንሕና ድማ ነዚ ሂብካና ዘለኻ ግዜ ክንጥቀመሉ፣ ናብ ሰማይ ገጽና ከነንቃዕርረሉ፣ ፍቓድካ ክንመልኣሉ ንስኻ ሓግዘና። ኣሜን። ከምቲ ፍቓድ ኣህዛብ እናገበርኩም ዝሓለፈ ዘመን ይኣክል ዝበለና ሃዋርያ ጴጥሮስ፣ ፍቓድና ፍቓድ ዓለም እናገበርና ዝሓለፍናዮ ይኣክል ኢልና፣ ነዚ ዓመት እዚ ከም ፍቓድካ ክንነብረሉ ንስኻ ሓግዘና ኣምላኽና። ኣሜን። ምስጢርካ ግለጸልና። ኣሜን። ከመይ ጌርና ከም ንጥቀመሉ ኣእምሮና ኣስፍሕ። ኣሜን። ነዚ ዓለም ዘይኮንና ክንመስላ፣ ንዓኻ ክንመስለሉ ንስኻ ሓግዘና። ኣሜን። ዝወለድናዮም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ደቅና ውጽኢት ናትና እዮም እሞ፣ እንመኽሮም፣ እንምህሮም፣ እነርእዮም ድማ ክብርኻ ዝገልጽ ይኹን ኣምላኽና። ኣሜን። ከምዚ ክንሪኦ ዝጸናሕና፣ በዲኣ ተመኺራ ሕማቕ ምኽሪ ዝሰምዐት፣ ንደቅና እቲ ካባና ዝወጽእ ምኽሪ፣ ምኽሪ መንፈስ ቅዱስ፣ ምኽሪ ጽድቂ፣ ምኽሪ ህይወት ክኸውን ንስኻ ሓግዘና። ኣሜን። ስለ ኩሉ ተመስገን። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣሜን። ከምቲ ሓቂ ሕጁ ዝሓለፈ ክሳዕ ሞት እሙን ዝኾነ፣ ንሕና ድማ ኣብ ሓቂ ክሳዕ ሞት እሙናት ክንከውን ንስኻ ሓግዘና። ኣሜን። ካብ ብገጽ ርአ ምምልላስ ሓልወና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አቡየ ካህናት ወአቡየ ዲያቆናት ጥሩፋን ሣርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቀድስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ርሑስ በዓል ይግበረልና። ኣሜን። እዩ።